ዝኸበርኩም ሰማዕትና፣ ብለበዳ ኮሮና ቫይረስ ኣብ ቀዳማይ ተርታ ተሰሪዓ እትርከብ ኣሜሪካ፣ 764,000 ዜጋታት በቲ ሕማም ዝተለኽፉ፣ 40,500 ድማ ዝሞቱ ኮይኖም፣ 71,000 ከኣ ዝሓወዩ እዮም። እዚ ስለምንታይ ኮይኑ በብእዋኑ ክግለጽ ዝጸንሐ ኮይኑ፣ ንሎሚ ግን ናብ ኤርትራውያን ኢና ከነተኩር። ሓበሬታ ንምርካብ ኣብ ኣሜሪካ እትርከብ ኤርትራዊት ዜጋ ኢና ተዘራሪብና። ምክትታልኩም ብኽብሪ ንዕድም። ሕራይ፣ ብመጀመርያ ሽምኪ ክትገልጽለይ? ኣነ ሓድነት ቀለታ እየ ዝበሃል፣ ኣብ ኤምባሲ ኤርትራ ከኣ ሓላፊት ህዝባውን ኮማውን ጉዳያት እየ። ሕራይ ሓድነት፣ ናይ ሎሚ ርክብና ኣብ እዋናዊ ጉዳያት እዩ ከተኩር፣ ብፍላይ ምስዚ ናይ ኮሮና ቫይረስ ዝተኣሳሰረ። ኣብኡ ዘለኹም ኤርትራውያን ኣብ ከመይ ዓይነት ኩነታት ትርከቡ ኣለኹም? እቲ ኩነታት ከምዚ ትከታተልዎ ዘለኹም ኣብ ኣሜሪካ ኣዝዩ ከቢድ እዩ ዘሎ። እቶም ሕሙማት መዓልታዊ እናወሰኹ እዮም ዝኸዱ ዘለዉ። እቲ ዓለማዊ ኩነታት ትከታተልዎ ስለ ዘለኹም፣ ምናልባት ኣብቲ ናይ ኤርትራውያን ጥራይ ኣተኪረ ክዛረብ፣ ክሳብ ሕጂ ፈሊጥናዮም ዘለና ጥራይ ከባቢ 20 ዝሓመሙ ሰባት ኣለዉ። ኣርባዕተ ዝኾኑ ኣብ ኣዝዩ ሕማቕ ኩነታት ወይ ከቢድ ኩነታት ይርከቡ ኣለዉ። እዚኣቶም ሕጂ እቶም ክንረኽቦም ዝኸኣልና ወይ ደሃዮም ክንገብር ዝቐነና እዮም ማለት እዩ። እቲ ቁጽሪ ካብዚ ንላዕሊ ከም ዝኸውን ፍሉጥ እዩ። ደይረኸብናዮም፣ ደይበጻሕናዮም፣ ደይፈለጥናዮም ክህልዉ ከም ዝኽእሉ ግን ብዝተኻእለ መጠን ክንከታተሎ ንፍትን ኣለና። እስከ ሓድነት፣ ምናልባሽ እቲ እስኺ ትርከብሉ ከባቢ ኣዝዩ ዓቢ እዩ፣ ገፊሕ እዩ። ካብ ሓደ ከባቢ ናብ ካልእ ከባቢ እውን ንምስግጋር ከቢድ ጉዕዞ እውን ከቢድ ርክባትን ይሓትት እዩ እሞ፣ ብኸመይ ኢኹም ወዲብኩሞ ዘለኹም ስራሕኹም ኣብ ውሽጥኹም? እወ፣ ሕጂ ከምቲ ትሪኦ፣ ካብ 10 ሰብ ንላዕሊ ኣብ ሓደ ቦታ ክትራኸብ ኣይትኽእልን ኢኻ። ዳርጋ 47፣ 48 ግዝኣታት ከኣኒ ኣብ ተወሺበን እየን ዘለዋ። ግን ከምቲ ትፈልጦ፣ ኣብቲ መጀመርታ ኩነታት እዚ ምስ ኣጋጠመ፣ ህዝቢ ኤርትራ ኣብ ሽግር ክንሱ፣ ንባዕሉ እውን እቲ ሓደጋ ዕሪ ኣንጸላልዎ ከሎ፣ ንሃገርና ብንዋት ብኣካል እውን ከይተረፈ እቶም ሞያውያን ከነበርክት ኣለና ዝብል ሓሳባት ካብ ህዝቢ ዝተበገሰ ተበግሶታት እዩ ዳርጋ እዚ። ደሓር ግን ኣብ መወዳእታ ሓይሊ ዕማም ብደረጃ ኣሜሪካ ምሉእ ብምቋም፣ ኣብ ከተማታት እውን ዝተፈላለየ ኣካላት ዘለዎ ሓይሊ ዕማም ብምቋም፣ ዳርጋ ብቪድዮ ኮንፈረንሳትን ብቴሌኮንፈረንስን እዩ ተኻይዱ። እታ መጀመርታ መዓልቲ እንታይ ንግበር፣ እዚ ህዝቢ ሓሳባት ይቐርብ ኣሎ፣ እዚ ህዝቢ ድሌታት የርኢ ኣሎ እሞ እንታይ ንግበር ኢልና ሓፋሽ ኣኪብና ኣኼባ ምስ ገበርና፣ ዘረባ፣ መግለጺ፣ ርእይቶ፣ ሕቶ ኣይነበረን። ዳርጋ ብሓፈሽኡ ከኣ ኩነታት ህዝብና ክንፈልጥ ዝገበርናዮ ኣኼባ ናይ ብሓቂ ኣብ ውሽጢ 2 ሰዓት 200,000 ዝኸውን ዳርጋ ኣዋጺኡ ማለት እዩ። ስለዚ እቲ ኣገባብ ከምዚ ዝበልክዎ ብቴሌፎናት፣ ብቪድዮ ኮንፈረንስ እዩ ዝግበር ዘሎ። ብኣካል ክትራኸብ ኣይትኽእልን ኢኻ። ሰሚናራት ይኹን ኣኼባታት ይኹን ካልእ ዝኾነ ብኣካል ዝግበር ርክባት ስለ ዘየለ፣ ኩሉ ብመንገዲ ኢንተርነት፣ ብመንገዲ ቴሌፎን እዩ ተወዳድዩ። ከምቲ ዝበልክዎ ከኣኒ እቲ ስራሕ ሰለስተ ቅርጺ ናይ ሓይሊ ዕማም ብምቋም እዩ ተጀሚሩ። ሓደ ብደረጃ ሕቡራት መንግስታት ኣሜሪካ ኩሉ ትመርሕ ማለት እዩ። ካብኡ ከይድና ከዓ ኣብ ሸሞንተ ስለ ዝምቀል ሕቡራት መንግስታት ኣሜሪካ ብደረጃ ዞባ ንዑ ዝከታተል ሓይሊ ዕማም ቆይሙ። ኣብ ነፍሲ ወከፍ ከተማ ናይ ሰሜን ኣሜሪካ፣ ብፍላይ ከዓ ናይ ኣብ ውሽጢ ሕቡራት መንግስታት ኣሜሪካ ዘለዋ ህዝቢ ኤርትራ ዘለዎም ቦታታት ዝበሃላ ከዓ ሓይሊ ዕማም ቆይሙ ማለት እዩ። እቲ ዝግበር ዝነበረ ጽዑቕ ኣኼባታት፣ ሰለስተ ኣርባዕተ ኣኼባታት ኣብ መዓልቲ እዩ ዝካየድ። እሱ ከዓ ብምሉኡ ብቴሌፎንን ብቪድዮ ኮንፈረንስን እናገበርካ ምስ ሓፋሽ፣ ምስ ኣካየድቲ፣ ምስ ሓይሊ ዕማም እናገበርካ ዝግበር ኣኼባ እዩ ነይሩ። ከምቲ ዝገለጽክዎ ኩሉ ሰብ ካብ ገዛ ክወጽእ ስለ ዘይክእል፣ መብዛሕትኡ ሰብ ካብ ስራሕ ደው ኢሉ እዩ ዘሎ። እቲ ህዝቢ ስራሕ የብሉን። ዝበዝሐ ሰብ ከምቲ ዓንተይ ዝበልኩ ከዓ ኣብ ዘለናዮ ሃገር ልዕሊ 700,000 በዚ ቫይረስ እዚ ተለኺፎም ኣብ ዘሎ ግዜ፣ ኤርትራዊ ግን ብዛዕባ ንሱ ከይሓሰበ፣ ብዛዕባ እቲ ኩነታት ግዲ ከይሃበ፣ ኣብ ኤርትራ ሓንቲ ትንፋስ እውን ከይትሓልፍ ብንዋት፣ ብገንዘብ፣ እቶም ሞያውያን ከኣ ብኣካል እውን ክንከይድ ንኽእል ኢና ሕጂ ክንሕክም ብምባል ናይ ብሓቂ እቲ ዘርኣዮ ግብረ መልሲ ቀሊል ኣይኮነን። ነቲ ኣብ ዝሓለፈ መኸተ ዝገብሮ ዝነበረ ከኣ ብዝግባእ ኣንጸባሪቑ ክብል ይኽእል። ሕራይ ሓድነት፣ ብፍላይ እቲ ሚስጢር ናይቲ ናብ ከምዚ ዓይነት ድኽመታት ዘሰጋገሮ ነቲ መንግስትስ እንታይ እዩ? ምኽንያቱ ንኤርትራውያን እውን ብኣሉታ ስለ ዝጸሉ እየ ነዛ ሕቶ እዚኣ ዘቕርባ ዘለኹ ሓድነት። እዎ፣ ከምቲ ትከታተልዎ ዘለኹም ኣብ ኣሜሪካ እቲ ምድላዋት ወይ ቅድመ ምድላዋት ዝበሃል ነዚ ቫይረስ ንምክልኻል ደንጉዩ እዩ ጀሚሩ። እቲ ተሓሕዛ ምናልባት ማእከል ምክልኻል ሕማማት ዝበሃል ከም በቲ ፌደራል መንግስቲ ውህደት ነይሩ ክበሃል ኣይከኣልን እዩ። ብሓፈሻ ከዓ እዚ ኩሉ ቤት ትምህርቲ ምዕፃው ይኹን እቲ ካልእ ዝተወሰደ ሓር ስጉምትታት ደንጉዩ እዩ ተወሲዱ። እዚ ሓደ እዩ። እቲ ካልኣይ ነፍሲ ወከፍ ዝሓመመ ኣብ ሆስፒታል ክኣቱ ኣይግበርን እዩ ነይሩ። ኣብ ገዛኻ ነብስኻ ገሊልካ ኮፍ በል እዩ ዝበሃል ነይሩ። ስለዚ እቲ ሓሚሙ ዘሎ ንስድራ ቤቱ ናይ ምልካም ዝገፍሕ ተኽእሎ ነይሩ ማለት እዩ። ምውሻብ፣ ጥርጡራት ምውሻብ ዝበሃል ኣይነበረን። ብዝኾነ ይኹን መንገዲ ንሃገር ናብ ኣሜሪካ ዝኣተዉ ብጀካቶም ኣብ ኤርፖርት ዲቴክት ዝተገብሩ ናይ ረስኒ እንተዘይኮይኑ እቶም ካልኦት ናብ ገዝኦም ክኸዱ ይግበር ስለ ዝነበረ እቶም ነቲ ቫይረስ ብቐጥታ ከርእይዎ ዘይክእሉ ሰባት ብዙሓት ሰባት ከም ዝለከሙ ፍለጥ እዩ። ዋላ እቶም ቫይረስ ዝተረኣዮም ሰባት እውን ኣብ ቤቶም ክኸዱ ስለ ዝተገብረ ብዙሕ ዳሜጅ ገይሮም እዮም ማለት እዩ። ስለዚ እቲ ኣተሓሕዛ ብሓፈሻ እቲ ናይቲ መንግስቲ ናይቲ ማእከል ምክትታል ሕማማት ዝበሃል ንዕኡ ዝከታተል ዘሎ ኣካል ከምቲ ዝድለ ኣይነበረን። እዚ ከም በዓል ኒውዮርክ ዝኣመሰላ ሕማማት የዕለቕሊቖም እዮም ዘለዉ። ኣብዚ ግዜ እዚ ከዓ እዛ ደቂቕ እዚኣ ንዛረባ ዘለና ሲ ኣብ ሙሉእ ኣሜሪካ ከባቢ 710,000 ሓቢሩ ሰብ ሓሚሙ ኣሎ። 37,175 ሞት ከዓ ኣጋጢሙ ኣሎ ማለት እዩ። እዚ ክንሪኦ ከለና ኣተሓሕዛ ኣብዚ ጉዳይ እዚ ከምቲ ዝግባእ እቲ ኣይነበረን። ኣብ መወዳእታ እዩ ዝያዝያ ተባሂሉ። ሕጂ እውን ስቲል እቲ ኣተሓሕዛ ከምቲ ዝድለ ኣይኮነን። ቁሩብ ተመሓይሹ ቤት ትምህርትታት ምዕፃው፣ እቲ ናይ ኣብያተ መንግስቲ ቤት ፅሕፈታት ምዕፃው፣ ካብ 10 ንላዕሊ ኣብ ኣብያተ ፀሎት ዝኾነ ዝኾነ መእከቢ ቦታታት ከይህሉ ምግባር ብመጠኑ ነቲ ኩነታት የህድዎ ክኸውን ይኽእል እዩ። ግን መዓልታዊ ቁፅሪ ይውስኽ ኣሎ፣ እቲ ሞት መዓልታዊ ይውስኽ ኣሎ። ብፍላይ ከዓኒ ነቶም በዚ ሕማም እዚ ተለኺፎም ዘለዉ ሰባት ኣብ ገዝኦም ብጀካ እቶም ተወፂኦም ዘለዉ ወይ ከዓኒ ፍሉይ ክንክን ዘለዎም ኣብ ክሪቲካል ኮንዲሽን ዘለዉ ተዘይኮይኑ እቶም ዝበዝሑ ኣብ ገዛውቶም ስለ ዘለዉ ንሳቶም እውን ከም ዓብዪ ናይቲ ሕማም ምልባዕ ፋክተር ክትብሎ ትኽእል ኢኻ ማለት እዩ። ከምዚ ኩነታት ከዓኒ እቲ ኤርትራዊ ኣብ ማእከል እዚ ሕብረተሰብ ስለ ዝነብር መብዛሕትኡ ከም ትፈልጦ ኤርትራዊ እቲ ስርሑ እውን ካብ ኢድካ ናብ ኣፍካ ስለ ዝኾነ ኣብቲ ኣገልግሎታት ኣብ ታክሲ ይኹን ኣብ ሆቴላት ይኹን ኣብ ሕክምና ይኹን ዝሰርሑ ኤርትራውያን ነዚ ጉዳይ እዚ ተቓሊዖም ከም ዘለዉ እቲ ክእል ሓበሬታ ከምቲ ዝበልክዎ ስጋዕ ሕጂ ምናልባት ናይ 20 ሰባት ኢና ዘለና ርጡብ ሓበሬታ፣ ግን እቲ ቁፅሪ ኣዝዩ ክውስኽ ከም ዝኽእል ዘጠራጥር ኣይኮነን። ዝተኻእለ መጠን ግን ድሃይ ክንገብር ኣብ ነፍሲ ወከፍ ከተማ ዘሎ ኩነታት ንከታተል ኣለና። እስከ ሕጂ ንሳ እንደ እታ ነጥቢ ናይ ብሓቂ ኣብ መወዳእታ ዘምፃእኽያ እንዳ ኤርትራውያን ሲ ንምንባር ኣብ ዝግበር ቃልሲ ኣብ ኣዝዩ ዝተፈላለየ ስራሕ እዮም ዝርከቡ። ኩሉ ድማ ዘቃልዕ እዩ። ነዚ ሕማም ሲ ዘቃልዓካ ዓይነት ስራሕ እዮም ዝሰርሑ። ስለዚ ነዚኦም ብጥዕና ንምጉስጓሶም ቀዳማይ፣ ካልኣይ እቶም መንእሰያት እውን ኣብ ከምዚ ዓይነት ጉዳያት እቲ ናይ ንእስነት ጉዳይ ካልኣኡ ገይሮም ኣብ ምዕቃብ ነብሶም ዝሓየለ ኣበርክቶ ምእንቲ ክህልዎም ድግበር ጎስጓስ ኣብ ከመይ ዓይነት ደረጃ በፂሑ ኣሎ? ከመይ ኣሎ? ከመይ ሒዝኩሞ ኣለኹም እቲ ጎስጓስ? ብጀካ እቲ ቴሌቪዥናት ናይቲ ሃገር፣ ሬድዮን ካልእ ማዕከናት ዜና ናይቲ ሃገር ዝገብርኦ ኣብዚ ብቋንቋኦም ብቋንቋ ኤርትራ ናይ ጥዕና ጎስጓሳት ግበር ኣሎ። ዳርጋ ካብቲ መጀመርታ ጀሚርካ ንኣርባዕተ ቀዳምን ሰናብቲ ቀዳምን ሰንበትን ማለት እዩ ጎስጓሳት ናይ ጥዕና ግበር ኣሎ። ከመይ ጌርካ ነቲ ሕማም ትከላኸሎ፣ ብኸመይ ኣገባብ ትጥንቀቕ፣ እሞ ከዓ ምስቲ ከምቲ ዓይነት ስራሕ ብፍላይ እቲ ምዕፃው ኣብ ዘይነበረሉ ግዜ ከመይ ገይሮም ካብዚ ሕማም እዚ ይድሕኑ። ናይ ብሓቂ ኣብዚ ነብሶም ወፍዮም ኣብ መንጎ ስርሖም ኣብ መንጎኦም ዝተፈላለዩ ሓካይም ቀፃሊ ጎስጓሳት ከም ዝገብሩ ክግበር ቀኒዩ። ብዘይካዚ ንኩሉ እቲ ኮሚኒቲ ብቪድዮ ኮንፈረንስ ንሓፋሽ ብመንገዲ ፓልቶክ ከም ዝመሓላለፍ ኩለን እተን ማሕበራዊ መራኸቢ ብዙሃን እመሓላለፍ ኣብቲ ማእከላይ ቦታ ቤት ፅሕፈት ኮይንና እውን ቀፃሊ ጎስጓሳት ግበር ኣሎ፣ ሰሚናራት ግበር ኣሎ። እቲ ህዝቢ ናይ መሰተድዮ ክተሓጋገዝ፣ እቶም ሰብ ሞያ ነቲ ህዝቢ ሞያዊ ምኽሪ ክህብዎ፣ እቲ ኩሉ ዝግበር ዝነበረ ልምዳዊ ንጥፈታት ናይ ሃይማኖታዊ ይኹን ማሕበራዊ ይኹን ክቋረፅ ደብዳቤታት ንኩሉ ኣካላት ብምስዳድ ከምኡ እውን ቀፃሊ ምሸታዊ ዳርጋ ቴሌኮንፈረንስ እንዳገበርና እዚ ሮቦኮል ዝበሃል ኣሎ። ሓንሳብ እታ መልእኽቲ ምስ ተለክያስ ናብ ሓፋሽ ናብ ቴሌፎን ዝኸይድ መልእኽቲ እንዳገበርካ ቀፃሊ ጎስጓስ ዝግበር ኣሎ። ልዕሊ ኩሉ ከዓኒ እቲ ሓካይም ከምቲ ዝበልኮ ኣዝዩ ፀላዊ ነይሩ። ብዙሕ ሰብ ዝሳተፎ፣ ኣሽሓት ሰባት እዮም ዝሳተፎ። ነዚ ኣጋጣሚ እዚ ነቶም ኤርትራውያን ሓካይም ከይሰልከዩ ነዚ መደብ ዘካይዱ ዘለዉ ምስጋና ይብፃሓዮም። ኣብቲ ከተማታትና እውን እቲ ማሕበረኮም ዘለዎ ቦታታት ቀጻሊ ሓበሬታ ፕሮቶኮል እናገበሩ፣ ቴሌፎን እናገበሩ፣ ብጽሑፍ እናገበሩ እቲ ህዝቢ ክጥንቀቕ፣ ህይወቱን ጥዕንኡን ክቐድም ቀጻሊ ጎስጓስ ክግበር ኣሎ። ምኽንያቱ እቲ ሕማም ቀሊል ሕማም ኣይኮነን። ከምቲ ዝበልኮ ከኣ ህዝቢ ኤርትራ ሕጂ እኳ እቲ ስራሕ ደው ኢሉ ስለ ዘሎ ዝበዝሐ ሰብ ነቲ ሓደጋ ጎዲሉ ይኸውን እዩ፣ ግን ኣብቲ መጀመርታ ኩሉ ሰብ ኣብ ስራሕ ስለ ዝነበረ እሞ ከኣ ኣፍልጦ ብዛዕባ እዚ ሕማም እዚ በዳሂ እዩ ነይሩ። ሓፈሻ እቲ ሃገር ከኣ ንባዕሉ ብኸመይ ከም ዝሕዞ ኣብ ዳይለማ እዩ ነይሩ። እዚ ከኣ ሓንቲ ምርጫ ዝተወሰደ ብቋንቋ ናይ ኤርትራ ጎስጓሳት ዝግበር እዩ ነይሩ። እዚኣ ከኣ ኣድማዒ ዝኾነ ተራ ተጻዊታ ኢና ንብል። ግን ቀጻሊ ሕጂ ንጥዕና ጥራይ ዘይኮነ ዝበዝሐ ሰብ ካብ ስራሕ ደው ኢሉ ስለ ዘሎ ሕጋዊ መሰላቶም ተጠቒሞም ከመይ ገይሮም ፋይናንሳዊ ኩነታቶም ኣብ ደሓን ደረጃ ይገብሩ ዝብል ዝተፈላለዩ ንስነ ኣእምሮ ዝምልከት ናይ ስነ ኣእምሮ ክኢላታት እናገበርካ ጎስጓሳት ይግበር ኣሎ። እቲ ስራሕ ቀጻሊ እዩ ዘሎ ማለት እዩ። እቲ ጎስጓስ ቀጻሊ እዩ። እቲ ህዝቢ ከኣ ናይ ብሓቂ ነቲ ዝግበር ዘሎ ጎስጓስ ብዕቱብ እዩ ዝከታተሎ ዘሎ። ከምቲ ኩልና ንፈልጦ ከኣ ህዝብና ባህሊ ዘለዎ፣ ክብርታት ዘለዎ ስለ ዝኾነ ኣብዚ ሓላፍነታዊ ተግባር ወይ ኣብዚ ሓላፍነታዊ ኩነታት ኣይትርእዮን ኢኻ። ካብቲ ካልእ ህዝቢ ዝሓሸ ህዝቢ እዩ ክብል ይኽእል ህዝቢ ኤርትራ። ሕራይ ሓድነት፣ ብፍላይ ህዝብና ሻቕሎት ኩሉ ግዜ ኣብ ልቡ ጸይሩ ዝንቀሳቐስ ሓያል ህዝቢ እዩ እሞ፣ ምናልባሽ ብዛዕባ ናይ ውሽጢ ኩነታት ደሻቕሎ ነገር ከይህሉ፣ ብዛዕባ ህሉው ኩነታት ናይ ውሽጢ እቲ ሓበሬታ ኣብ ምርካብ ክሳብ ክንደይ እዋናውነቱ ዝሓለወ ኣካይዳ ትጓዓዙ ኣለኹም? እወ፣ እቲ መግለጺታት ናይ ሓይሊ ዕማም ናይ ኤርትራ ክወጽእ ከሎ፣ ምሸታዊ ኣኼባታት ስለ ንገብር ዘለና፣ እቲ ኣኼባታት ከኣ ከም ዝበልክዎ ኣሽሓት ዕጹው ኣይኮነን። ኩሉ ህዝቢ እዩ ዝሳተፎ። ኣኣብ ገዝኡ ኮይኑ እውን ብማሕበራዊ መራኸቢ ብዙሃን ስለ ዝከታተሎ፣ ቀጻሊ ከመይ ውዒላ ኣላ ሃገር ሓበሬታ ይወሃብ ኣሎ። ናይ ብሓቂ እቲ ዘደንቐካ ነገር ናይ ኤርትራዊ ግን፣ እቲ ዘለዎ ኩነታት፣ እቲ ዘለዎ ከባቢ ኣብ ሓደጋ ከሎ፣ ቀዲሙካ ዳርጋ ዜና ናይ ኤርትራ ሰሚዑ ይጸንሓካ ማለት እዩ። እቲ ብዝሒ ዝበዝሐ ሕጂ ኣብዚ ህዝቢ ኤርትራ ካብቲ ካልእ ህዝቢ የሪ ከም ዝፍለ ይገርመካ እዩ። ማለት ኣብ ኣስመት ኮሚቲ ሃገሩ ከይትትንከፎ፣ ኣብ ኤርትራ ዘሎ ሰብ ሓንቲ ትንፋስ እውን ከይትሓልፍ ክሓስብ ክትርኢ ከለኻ ፍሉይ ዓይነት ስምዒት እዩ ዝስምዓካ። ስለዚ ግን ንሕና ቀጻሊ ካብ ፈጻሚ ጉዳያት ኤምባሲ ኤርትራ ጀሚርካ፣ ማሕበራዊ ሽማግለ፣ ኣቦ ወንበራት ማሕበረ ኮማትና ቀጻሊ ሓበሬታት ከምዚ ዝግበር ኣሎ። ብዘይክኡ ከኣ እቶም ሽማግለታት ናይ ማዕከናት ዜና ዝበሃሉ ኣለዉ። ንሳቶም እውን ኣብ ሳልስቲ ሳልስቲ ኣኼባታት እናተገብረ በቲ ንሳቶም ዘለውዎ ዓውዲ ናብ ህዝቢ ዝበጽሕ ሓበሬታ ኩነታት ሃገር ብፍላይ ከኣ ብዘይካ እቲ ንጥዕና ዝምልከት ጥራይ ዘይኮነ ንሕና ከ ሓላፍነትና ዘዘኻኽር፣ ሓላፍነት ናይቲ ህዝቢ ዘዘኻኽር መደባት እውን ከም ይግበር ኣሎ ማለት እዩ። ኣብ ከምዚ ኩነታት ከኣ እዩ እዚ ናይ ድለባ መደባት፣ እዚ ናይ ገንዘብ ምውጻእ ኣብዚ ከምዚ ኩነታት እዩ ዝካየድ ነይሩ። ከምቲ ዝበልክዎ ካብ ስራሕ ደው ኢሉ ዘሎ፣ ጽባሕ ንግሆ ድራር ዕለት ይረክብ ይረክብ ዝብል ኣብ ስክፍታ እዩ ዘሎ። ግን ከምኡ እንዳኾነ ከሎ ከኣ ሃገር ከይትህሰ፣ ሃገር ከይትጉዳእ ከይደቀሰ ዝሓድር ህዝቢ እዩ። ናይ ብሓቂ ብዙሕ ተመክሮታት ኢና ቀሲምና። ዝሓለፈ ክልተ ሰለስተ ገጻት ናይ ድለባ ጥሮታ ዝወጹ 200-300 ቅርሺ ዘለዎም ናይ ዝመጽእ ሰለስተ ኣርባዕተ ኣዋርሕ ደሞዞም ይውፍይዎ ነይሮም። ህጻናት ቆልዑት ካብ ደቂ 7 8 ጀሚርካ ስጋዕ ካብኡ ንላዕሊ ንኤርትራ ክኸይድ ሓሲበ ነይረ እሞ ኤር ትኬተይ ውሰድዎ፣ ዓመተይ ነይሩ እሞ ናይ ዓመተይ ተዋሃብቲ ገንዘብ ውሰድዎ። ብኮሮና ቫይረስ ዝተለኽፉ ዜጋታት ኣብ ሆስፒታል ኮይኖም ወፈያ ክገብሩ ከለዉ ክትርኢ ከለኻ፣ ናይ መንሽሮን ናይ ካልእ ከበድቲ ሕማማትን መጥባሕትታት ኪሞቴራፒ ዝወስዱ ኣብ ሆስፒታል ኮይኖም ወፈያታት ክገብሩ ከለዉ ክትርኢ ከለኻ፣ ናይ ብሓቂ እዚ ኣብ ዝሓለፈ ክልተ ሰለስተ ሰሙን ፍሉይ ስምዒት እዩ ፈጢሩልና። ብኸመይ ጌርካ ክትገልጾ ከማን ምርዳእ ኣይክእልን እዩ። ግን ኣብ ግዜ ሽግሩ ህዝቢ ኤርትራ ናይ ብሓቂ ሽግር ሃገሩን ሽግር ህዝብን ጥራይ ከም ዝዓጦ ዳግም መስኪርልና ኣሎ ማለት እዩ። እቲ ምትሕግጋዝ፣ እቲ ጎስጓስ ግን ቀጻሊ እዩ። ምናልባት ኣብ መምርሒ ቲቪ ዝገብሮ ዘሎ ምትሕግጋዝ እውን ከይጠቐስኩዎ ክሓልፍ ኣይደልን። ጽጉማት እቲ ማሕበረ ኮማትና ጽጉማት እንዳኸዱ ክደጋገፉ፣ ነቶም ዓበይቲ እቶም መንእሰያት ከይዶም ኣስቤዛ ክገብሩሎም፣ ቀጻሊ ቴሌፎናት ሕሙማት ዝነበሩ ወይ እውን ብዕድመ ዝደፍኡ እንዳደወሉ ከመይ ኣለኹም፣ እንታይ ከም ዝሕግዘኩም፣ ናይ ብሓቂ ፍሉይ ባህሊ። ኣብ እዚ ዘለኹዎ ከባቢ ሲ ነንሕድሕዱ ዝባላዕ፣ ነንሕድሕዱ ዝመናጠል ህዝቢ እዩ። ኤርትራዊ ከኣ ነንሕድሕዱ ክተሓጋገዝ፣ ነንሕድሕዱ ክደዋወል እዩ ዝውዕል። ምናልባት ጽቡቕ ተበግሶታት በቲ ማሕበረ ኮማትና ተጀማሚሩ ኣሎ። ብጽቡቕ ክገልጾ ዝኽእል ናይ ሲያትል ኣብነት ኣሎ። ን100 ዝኾኑ ኣረጋውያን ኤርትራውያን መዓልታዊ ውዑይ መግቢ ወይ ከኣ ፍረሽ መግቢ ካብ ማሕበረ ኮምና ተሰሪሑ ይኸይድ ኣሎ። እቲ ማሕበረ ኮምና ዝሰርሑ ዘለዉ ህዝቢ ኣብ ሓደጋ ንዘይምእታው ተቖጺሮም ዝሰርሑ ደቂ ካልእ ዜጋ ጌርካ ግን መግቢ ናይ ኤርትራ ተሰሪሑ ኣብ ኣፍ ደጊኦም ይበጽሕ ኣሎ። እዚ ኣብ ካልእ ሃገር ኣይርእን። ሰብ ክመናጠልን ክተሓዳደግ እንተዘይኮይኑ ከምዚ ዓይነት ኤክስትራ ማይል ዝኸይድ ህዝቢ ኣይትርእን ኢኻ። ን100 ጽጉማት መዓልታዊ መግቢ ከተብጽሕ ማለት ቀሊል ነገር ኣይኮነን። ስለዚ ኣብቲ ኮሚኒቲታትና ዝግበር ዘሎ ምትሕግጋዝ ናይ ብሓቂ ኣብነታዊ እዩ። ኣብ ጋዜጣታት እውን ክወጽእ ጀሚሩ ኣሎ። ጋዜጣ ናይ ዋሽንግተን ሲያትል ሓደ ካብቲ ዝዓበየ ስቶሪ ላይክ ወይ ከዓ ዝዓበየ ዛንታ ኢላ ኣውፂኣቶ ዘላ እቲ ኣብ ማሕበረኮም ኤርትራ ዝግበር ዘሎ ንኣረጋውያን ምሕጋዝ ወይ እውን መግቢ ከሽንካ ንገዛውቲ ንምብፃሕ እሱ ከም ሓደ ዓቢ ዛንታ ኣጋሊጣትና ወፂኡ ኣሎ። ከም ኣብነት ክጠቕሶ ዘለኹ እምበር ዘይረአን ዘይስማዕን ንከታተሎ ዘለና ብዙሕ ናይ ምትሕግጋዝ መደባት ኣሎ። ሓድነት፣ ምናልባሽ እቲ ግዜ እውን ናይ ስራሕ ግዜ እዩ፣ ላዕልን ታሕትን ትብልና ኣለኺ ድማ ግዜ ንምቁጣብ ናይ መወዳእታ መንእሰይ ኢኺ፣ ኣብ ከቢድ ሓላፍነት እውን ኣሎ። እቲ ዘለኽዮ እቲ ናይ ኣሜሪካ ውሁብ ኩነታት እውን ኣዝዩ ከቢድ እዩ፣ ሓላፍነት ኣዝዩ ዘሰክመካ እዩ። ከምዚ ክትብልና ፀናሕኺ እውን ኩሉ ግዜ እንታይ እዩ ብዜና ክመፅእ ከሎ ኩሉ ነገር ቀሊል እዩ። ኣብ ኣሜሪካ ኣብ ሓንቲ መዓልቲ 1 ሚልዮን ኣዋፂኦም 2 ሚልዮን ክበሃል ከሎ ቀሊል እዩ። ካብ በዓል መን ተዋፂኡ፣ ብኸመይ ተዋፂኡ፣ ከመይ ዝኣመሰለ ኤርትራዊ ክውንነት እዩ ነቲ ውፅኢት ደሪኽዎ ዝብል ግን እቲ ብኡ ዘሎ እዩ ዝገልፆ። ነዚ ምናልባት ኣብ ቀፃሊ ኣስፊሕና ክንሕዞ እንዲና። ብዝያዳ ግን እንታይ ይብል ዘለኹ ሕጂ ካብ ኣሜሪካስ እዚ ተምሃሩ እስከ በለለይ ንሰማዕትና፣ ብፍላይ ድማ ንመንእሰያትና እዚ ተምሃሩ ኢልክ እስከ መልእኽቲ መሓልፍለይ መወዳእታ። ሓራይ፣ ኣብ ክልተ መቒለ ክሪኦ ደሊ ነዚ ነገር ወይ ነዚ ፍጻመ እዚ። ሓደ እቲ ብኤርትራውያን ሸነኽ ማለት እዩ። ብኤርትራውያን ከምቲ ዝበልክዎ ኣብ ውሽጢ 20 መዓልቲ ዘይመልእ 3.8 ሚልዮን ዶላር እሞ ብቴሌፎን ገዛ ገዛ ከይከድካ፣ ኣኼባ ከይገበርካ፣ ኳደሮ ከይገበርካ ከምዚ ዓይነት መቸም ንዓና እውን ኣሰሚሙና እዩ። 1 ሚልዮን ዶላር ክንገብር ኢልና ኢና ተበጊስና ኣብ ሰሙን፣ ኣብ ውሽጢ ሓደ ሰሙን ግን 2.7 ጌርና። ሕጂ እውን እዚ ዝቐጸለ 1.1 ሚልዮን። ስለዚ 3.8 ሚልዮን ዶላር ክትገብር ኣብ ከምዚ ዓይነት ኩነታት፣ ኣነ እቲ ተበግሶ ናይ ህዝቢ ኤርትራ፣ ትንሽ ትንፈተ ናይ ኤርትራ ቀጻሊ ክንመሃሮን ከነዘንትዎን ዘለና ኮይኑ ይስምዓኒ። ምክንያቱ ኣሜሪካ ኣብ ሕማቕ ኩነታት ኣላ፣ ንሕና ከዓ እዚ ኣብ ዘሎ ኤርትራዊ ከዓ ኣብዚ እዩ ዝነብር። ጽባሕ ንግሆ እንታይ ከም ዝኾነ ኣይፈልጥን። ኩሉ ሰብ ስራሕ ኣቋሪጹ ኣሎ፣ ደሞዙ ከዓ ጠጠው ኢሉ ኣሎ። ከምዚ ናይ ኤርትራ ጠጠው ኢልካ ደሞዝ ምኽፋል ዝበሃል የለን ኣብዚ። ደሞዙ ጠጠው ኢሉ ኣሎ። ጽባሕ እንታይ ከም ዝበልዕ ኣይፈልጥን እዩ። ግን እታ ዘላቶ ናይ ወርሒ ደሞዙ ድዩ ናይ ክራይ ገዚኡ ድዩ ኢሉ ንኤርትራ ኢሉ ኣወፊሉ። ከምቲ ዝበልክዎ ከዓኒ ካልእ መዓልቲ ኣብ ሰፍራ ክንገልጾ ኢና እምበሪ ናይ ብሓቂ ስምዒትካ ዝትንክፍ። ህዝቢ ኤርትራ ክሳዕ ክንደይ ኣብ ጎኒ መንግስቱን ኣብ ጎኒ ሃገሩን ከም ዘሎ ተጠራጢርና ንፈልጥ ኢና። ሕጂ ኸኣ እኹል መልሲ ንዓለም ሂብዋ። እዚኣ ከም ሓንቲ ተመክሮ ክሓልፋ ደሊ። እታ ካልኣይቲ ተመክሮ እቲ ኣተሓሕዛ ኣብዚ ንሪኦ ዘለና ሓደ ነገር ኢና፣ ሓደ ነገር እዩ ዝምህረና። ኣብ ኤርትራ ኣብ ሓንቲ ሰለስተ ኣርባዕተ መዓልቲ ዘይትኣክል ግዜ ነዚ ሃገር ወሺቡ ዝተፈላለየ መምርሒታት ብምውፃእ ኮንተይን ገይርዎ ዶ ነቲ ሃገር። ኣብዚ ከዓኒ ኣሜሪካ ሃብታም ዓዲ፣ ኣሜሪካ ሓያል ሃገር ተጠላቒያ ኣላ። ሕጂ እንታይ እዩ ዘርእየካ እዚ እንተኢልካ፣ እቲ ቀዳማይ ሓያል መሪሕነት ስለ ዘለና ናይ ብሓቂ ክንሕበነሉ ዘለና ክንመሃሮ ዘለና እዩ። እታ ካልኣይቲ እቲ ባህልን ስነ ምግባርን ናይ ህዝቢ ኤርትራ እዩ። ሕጂ ኩሉ ግዜ ጸገም ክመጽእ ከሎ ናቱ ትምህርቲ ሂብና ስለ ዝሓልፍ ኣነ እዚአን ክልተ ክንመሃረን ደሊ። ሓይልና ከም ህዝቢ ኣብ ውሽጥን ኣብ ወጻእን፣ ሓይሊ መሪሕነትና፣ እቲ ሲስተም ናህና ሓይሊ እዚኢታት ክንመሃረሉ ደሊ ማለት እዩ። እቲ ኣብዚ ዘሎ ኩነታት ግን ከምቲ ዝበልክዎ ኣዝዩ ዘሰክፈካ እዩ። ኣበይ ደው ከም ዝብል ኣይትፈልጦን ኢኻ። ስለዚ ንመንእሰያት ጥራይ ዘይኮነ ንኩሉ ሰብ እዚ ትምህርቲ እዚ ዝምህረና ኤርትራ ኣብ ውሑስ ኩነታት ምህላዋ፣ ብፍላይ ከዓኒ ነዚ መሪሕነት ሒዛ ነዚ ኣብ ውሽጥን ወጻእን ዘሎ መኸተ ጥራይ ቋንቋኡ ካልእ ቋንቋ ዘይብሉ ብጀካ ሃገር ብጀካ መኸተ ወላ ሓንቲ ድሕሪ ሕጂ ሲ ዝኸፍአ ካብ ዝተመጽእ ከማንሲ ክምከት ከም ዝኽእል፣ እዚ ከዓኒ ኣብ ዝኾነ ሃገር ኣይትረኽቦን ኢኻ። ኣብ ዝኾነ ሃገር ኣብ ዝኾነ ህዝቢ ኣይትረኽቦን ኢኻ። ኣነ መዓልታዊ እዚአ ክመሃር ዝውዕል ዘለኹ። ናይ ብሬን ካንሰር ኣብ ዝተጸብሐ ሰብ ኣብ ሆስፒታል ኮይኑ ደው ኢሉ 1000 ቅርሺ ሂበክ ኣለኹ ሂበኩም ኣለኹ ክብለና ከሎ ሲ ካብዚ ዓቢ ትምህርቲ እንታይ ትወስድ? ኤርትራ ትበሃል ሃገር ንእሽተይ፣ እኹል ጸጋታት ዘይብላ ሃገር ነዚ ሕማም ብከምዚ ገባብ ሒዛ ትቆጻጸር ከላ፣ ኣብዚ ከዓኒ ዓለም ፈጥፈጥ ዘብል ብወታደራዊ ብቁጠባዊ ብኩሉ ብጽልዋ መንግስቲ ርዒዱ ክትሪኦ ከለኻ እዚ እኹል መልሲ እዩ። ስለዚ ሰብ ክደናገር የብሉን። ህዝቢ መንግስቲ እዛ ኣላ እዛ ሃገር እዚ ኣነ ክመሃሮ ክዝክሮ ከስተማቕሮ ዝደሊ ኣብዚ ከዓ ኩነታት ከምዚ ዝበልክዎ እዩ። ቀጻሊ እንታይ ክንገብር መዓልታዊ ኤምባሲታትና ናይ ኣሜሪካ ጥራይ ንዛረብ ኣለና እምበር ኩለን ኤምባሲታትና ብቴሌፎን ኣይዕርፍን። እንታይ ኣሎ ከመይ ውዒሉ ሰብ ሎመዓልቲ ሓሚሙና እዩ እንታይ ክንሕግዝ ከምዚ ኣላ ሓዳሽ ነገር በቃ እንታይ ኣሎ ክብል እየ ኣነ ሲ ሰብ ጽባሕ ንግሆ ድራር ኢሉ ደይብሉ ጽባሕ ንግሆ እንታይ ከም ዝኸውን ዘይፈልጥ እሞ ዝለበዳ ዳርጋ ብናይ ንፋስ ስፒድ እንዳኸደ ከሎ ኣብዚ ብዛዕባ ህዝቢ ጥራይ ክሓስብ፣ ብዛዕባ ሃገሩ ጥራይ ክሓስብ፣ ብዛዕባ መንግስቲ ጥራይ ክሓስብ ኣብዚ ናይ ብሓቂ ኣነ ካብዚ ዝዓቢ ትምህርቲ ካብዚ ዝዓቢ መልእኽቲ የለን። መዓልቲ መዓልቲ ንምሃር ኣለና ከለና ንግሆ ንግሆ ደቂቕ ደቂቕ እዩ ዝምህረና። ንሕና ከዓ ኩሉ ግዜ ከምዚ ዓይነት ፀገም ከም ሰብ ንፈተን እዩ ንኩልና ፍትነና ማለት እዩ። ከም ሃገር ከዓኒ ዘለና ሓይሊ ንኸነርኢ ዕድል ስለ ዝፈጥረና ነዚ እዋን እዚ ብጥንቃቐ ሓላፍነት ወሲድና ሓላፍነት ተሰኪምና ክንሰግሮ ልዕሊ ኩሉ ግን ነብሰ ፍትወት ከየጥቅዓና ልክዕ ከምዚ ክገልፆ ዝፀናሕኩ ዓይነት ኣተሓሳስባን ስምዒትን ኣብ ውሽጢ ሃገር እውን ብዙሕ ነገር ሰላም ዝውስኽ ነገር ተበግሶታትን ወፈያታትን ይረአ ኣሎ። ነዚ ግን ከም ትሑዝ ወይ ከም ፎር ግራንትድ ክንወስዶ የብልናን። ኣብ ከም ኤርትራ ጥራይ ዝርከብ ነገር እዩ። ከም ህዝቢ ኤርትራ ጥራይ ዝገብሮ ነገር እምበር ከምዚ ኣብ ኩሉ ዓለም ልሙድ ዝኾነ ነገር ጌርና ክንወስዶ የብልናን። እዚ ፍሉይነት እዚ ኣነ እዚ እዩ ዝምህረና። ንሶም ኩሉ ሻዕ ሽግር፣ መኸተ፣ ቃልሲ ብዙሕ መምሂርና እንዲ ዝሓልፍ። ኣነ እዛ እዋን እዚኣ ከዓ እዚኣ እያ ተማሂረ ከም ሰብ ኩሉ ሰብ ኣነ እዚኣ ከስተውዕለሉ ዝላቦ ይኣምነሉ። ብጣዕሚ ኢና ነመስግነኪ ሓድነት ቀለታ። ኣብ ቀጻሊ እውን ኣስፊሕና ብፍላይ ኣብቲ ረቂቕ ክፋል ናይቲ ጉዕዞ ክንኣቱ ሕጂ ምናልባሽ ብምሉእ እቲ ጸብጻባዊ ዝኾነ ከመይ ከም ዘሎ ኢና ጸሚትና። ድሓረይ ግን ናይ ብሓቂ እዚ ክትብልዮ ዝጸናሕኺ ክትንተን ዘለዎ ሰማዕትና ክመሃሩሉ ዝግብኦም ካልኦት እውን ብመንገዲ ድምፂ ሓፋሽ ነዚ ሓበሬታ እዚ ክሰንቅዎ ስለ ዝግብኦም ኣስፊሕና ክንዘራረበሉ ኢና። ሎሚ ግን በዚ ክነብቅዕ ብጣዕሚ ኢና ነመስግነኪ። ዝኸበርኩምን ዝኸበርክንን ሰማዕትና ናይ ሎሚ ትሕዝቶና ኣብዚ ዛዚምና ኣለና። ጽባሕ ብኻልእ ትሕዝቶ ኢና ክንራኸብ። ስለምክትታልኩም ነመስግን። ሰላም። ኣካልካ ምዃነይ ተሓቢነ ኣነ። ኣፍ ልበይ ነፊሐ ኣይፈልጥን ደኒነ። ስመይ እናሓተቱ ኤሪትራዊ መልሰይ። ሕቑፍኻ ረኺባ ተፈሲኻ ነፍሰይ። ኣሰይ፣ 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 ኣሰይ። ኤሪትራዊ ምዃን ባህልዋ ነፍሰይ። ኣሰይ፣ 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 ኣሰይ። ዘርኻ ምዃና ኣኽቢርዋ ነፍሰይ።